ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ኣብ ናይ ሎሚ ዓርቢ 15 መጋቢት 2019 ፈነወ ሬድዮ ኤረና ብሽሻይ ገብረሃንስ እናተዳለወ ዝቐርብ መኣዝን ጥበባት ሒዝናልኩም ቀሪብና ኣለና። ክሳብ ፍጻሜ መደብና ምሳና ሓቢርኩም ክትጸንሑ ብኽብሪ እንዳዓደምኩ፣ ኣብ ናይ ሎሚ ኣርእስታት ዜና ምስ ንሰግር፣ እስራኤል፣ ኤርትራዊ ስደተኛ 1 ሚልዮን ሽክል ሎተሪ ተዓዊቱ። መርከብ ሓይሊ ባሕሪ ቱርኪ ኣብ ገማግም ባሕሪ ሱዳን ትጽጋዕ። ፕሬዚደንት ሶማል ኣብ ኡጋንዳ ምብጻሕ ኣካይዱ። ኤረና። هنا إذاعة إرينا الدولية. ዕለታዊ ዜና። ኣብ እስራኤል ዝርከብ ኤርትራዊ ስደተኛ 1 ሚልዮን ሽክል፣ ማለት ባጤራ እታ ሃገር፣ ከም ዝተዓወተ ሓንቲ መደበር ቴሌቪዥን ካብ ቴል ኣቪቭ ገሊጻ። እቲ ስሙ ዘይጠቐሰቶ ኤርትራዊ ኣብቲ ሎተሪ ዝሽየጠሉ ኪዮስክ ሓጎሱ እናገለጸን ምስ ኣብቲ ቦታ ምስ ዝነበሩ ሰባት እናተሰዓዓመን ዘርኢ ቪድዮ እውን ኣቕሪባ። እቲ ብሰሉስ 12 መጋቢት ዝተዓወቶ መጠን ገንዘብ ብዶላር ክሽረፍ እንከሎ ኣስታት ርብዒ ሚልዮን ወይ 250,000 ዶላር እዩ ዝበጽሕ። ነቲ ሎቶሪ ዝሸጠ ወናኒ ኪዮስክ ሚካኤል ጋሊሎቭ፣ እቲ ኤርትራዊ ዝሓኸኾ ሎቶሪ ከም ዝተዓወተ ምስ ረኣየ ክኣምን ኣይከኣለን ኢሉ። ኩልና ኣብቲ ኪዮስክ ዝነበርና ሰባት ተገሪምና ክብል እውን ንዝነበረ ናይ ሓጎስ ኩነታት ገሊጹ። ኣብ እስራኤል መብዛሕትኦም ኤርትራውያን ዝኾኑ ልዕሊ 35,000 ስደተኛታት ሓተትቲ ዑቕባ ከም ዘለዉ ዝፍለጥ ኮይኑ፣ መንግስቲ እስራኤል ካብታ ሃገር ክወጹ ብዝገብረሎም ዘሎ ጸቕጢ፣ ነፍሲ ወከፍ ስደተኛ ካብ ኣታዊታቱ 20 ሚእታዊት ብግዴታ ተቖሪጹ ኣብ ባንክ ክቕመጥ ከም ዝወሰነ ይፍለጥ። ኣብ ካልእ ዜና፣ ኣብ ቅድድም ጉያ እግሪ እትነጥፍ ናዝሬት ዝተባህለት ኣብ እስራኤል እትቕመጥ ኤርትራዊት ስደተኛ፣ ኣብ ኣዘርባጃን ከተማ ባኩ ኣብ ዝተኻየደ ፌስቲቫል ኦሎምፒክ መንእሰያት ኤውሮጳ ንኮሚቴ ኦሎምፒክ ኤውሮጳ ወኪላ ክትሳተፍ ተረቒሓ። እታ ኣብ ንኡስ ዕድሚኣ ምስ ስድራኣ ብከቢድ ናይ ስደት ጉዕዞ ናብ እስራኤል ዝኣተወት መንእሰይ፣ ኣብ ቴል ኣቪቭ ምስ እትርከብ ክለብ ብምጥርናፍ ኣብ እስራኤል ኣብ ዝካየድ ቅድድም ጉያ እግሪያ ትሳተፍ። ሻምፕዮን ናይ ትሕቲ 16 ዓመት ክትከውን እኳ እንተበቕዐት፣ እስራኤል ኣብ ልዕሊ ስደተኛታት ብእትኽተሎ ፖሊሲ ነታ ሃገር ብምውካል ኣብ ኣህጉራዊ ቅድድማት ክትሳተፍ ዕድል ኣይረኸበትን። እዛ ኤርትራዊት ስደተኛ ኣብ ክረምቲ ኣብ ዝካየድ ፌስቲቫል ኦሎምፒክ መንእሰያት ኤውሮጳ ንምስታፍ ምስ ሃገራዊት ጋንታ እስራኤል ሓቢራ ናብ ከተማ ባኩ ከተምርሕ እኳ እንተኾነት፣ ባንዴራ ኮሚቴ ኦሎምፒክ ኤውሮጳ እናንበልበለት እያ ኣብ ሃገር ኣብ ናይ ምቑራጽን ናይ 2000 ሜትሮን ቅድድም ጉያ እግሪ ክትወዳደር። ሚሳይላትን ከበድቲ ኣጽዋርን ዝዓጠቐት መርከብ ሓይሊ ባሕሪ ቱርኪ መልህቓ ኣብ ፖርት ሱዳን ኣውሪዳ ከም ዝቐነየት ኣገልግሎት ዜና ፈረንሳ ሓቢሩ። እታ ጎይካ ኣዳስ ዝተባህለት ወተሃደራዊት መርከብ ካብ 11 ክሳብ 14 መጋቢት ኣብ ፖርት ሱዳን ዝጸንሓትሉ ምኽንያት፣ መቐጸልታ ናይቲ ኣብ መንጎ ሱዳንን ቱርክን ተጀሚሩ ዘሎ ወተሃደራዊ ምትሕግጋዝ ምዃኑ ኣዛዚ ሓይሊ ባሕሪ ሱዳን ጀነራል ሙሳ ኣሕመድ ሙሳ ገሊጹ። ምብጻሕ እዛ ኣማኢት ኣባላት ሓይሊ ባሕሪ ዝጸዓነት መርከብ ሓይሊ ባሕሪ ቱርኪ፣ ብዘይካቲ ዝህልዎ ወተሃደራዊ ዕላማ፣ ካብ ህዝቡ ተቓውሞ ገጢምዎ ንዘሎ ፕሬዚደንት ሱዳን ዑመር ሓሰን ኣልበሽር ዘለዋ ፖለቲካውን ዲፕሎማስያውን ደገፍ ንምግላጽ እውን እዩ። ሱዳንን ቱርክን ኣብ ጸጥታ ቀይሕ ባሕሪ ዘተኮረ ሓባራዊ ስምምዕ ከም ዘለዎም ዝፍለጥ እዩ። ከም ኣካል ናይዚ ድማ፣ ቱርኪ ብፊናንስያዊ ሓገዝ ቀጠር ኣብ ወደብ ስዋኪን ወተሃደራዊ መዓስከር ተቑማ ኣላ። ፕሬዚደንት ሶማል መሓመድ ዓብዱላሂ ፋርማጆ ኣብ ኡጋንዳ ምብጻሕ ኣካይዱ። እቲ ፕሬዚደንት ኣብታ ሃገር ኣብ ዝጸንሓሉ፣ ኣብ ጉዳይ ምስሓብ ዓቃብ ሰላም ሰራዊት ሕብረት ኣፍሪቃ ካብ ሶማል ብዝምልከት ምስ ፕሬዚደንት ኡጋንዳ ዩወሪ ሙሴቪኒ ዘትዩ። ንሱ ብዘይካዚ ኣብታ ሃገር ንዝስልጥኑ ዘለዉ ወተሃደራት መንግስቲ ሶማል በጺሑ። ኣብ ሶማል ተዋፊሩ ዝርከብ ዓቃብ ሰላም ሰራዊት ሕብረት ኣፍሪቃ ክሳብ 2020 ጠቕሊሉ ክስሕብን ብሰራዊት መንግስቲ ሶማል ክትካእን መደብ ተታሒዙሉ ኣሎ። ኣብ ኡጋንዳ ተዋፊሩ ካብ ዝርከብ ልዕሊ 22,000 ዓቃብ ሰላም ሰራዊት ሕብረት ኣፍሪቃ፣ እቲ ሓደ ሲሶ ካብ ኡጋንዳ ዝተዋጽአ ምዃኑ ይፍለጥ። ፕሬዚደንት ፋርማጆ ኣብ ናይ ኡጋንዳ ዑደቱ ኣብ ካምፓላ ኣብ ዝተኻየደ ቁጠባዊ ዋዕላ እውን ተሳቲፉ። ኣብቲ ብ12 መጋቢት ዝተኻየደ ዋዕላ፣ ወከልቲ መንግስታት ኬንያ፣ ሩዋንዳ፣ ግብጺ፣ ደቡብ ኣፍሪቃን ካልኦት ሃገራትን ተረኺቦም። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። هذه إذاعة إرينا. ሰላም፣ ኣብ ርሑቕን ቀረባን ኣብ ውሽጥን ወጻእን ኤርትራ ኮይንኩም ንመደባት ራድዮ ኤረና እትከታተሉ ክቡራት ሰማዕቲ፣ እዚ ወትሩ ዓርቢ በዚ ሰዓት እዚ ዝቐርብ መኣዝን ጥበባት እዩ። ንሎሚ ካልኣይ ክፋል ናይቲ ዝሓለፈ ዓርቢ ዘቕረብኩልኩም ትሕዝቶ ሒዘልኩም ቀሪበ ኣለኹ። እዚ ሬድዮ ኤረና። ድምፂ ራድዮ ኤረና እዩ። ኢር ሚክላት፣ ከተማ ስደተኛታት። ሓንቲ ካብተን ኣብዚ ዝሓለፈ ዓመት ኣብ እስራኤል ካብ ዝተሰርሓ ተኸታተልቲ ፊልምታት ኮይና፣ ፍሉይነት ናይዛ ፊልም ካብ ኣርእስታ ጀሚርካ ክሳብ ትሕዝቶኣን ኣብታ ፊልም ዘለዉ ተዋሳእትን ጸብጺብካ ይርዳእ። እዚ ማለት ድማ ካብ ኣርእስቱ ጀሚርካ ንስደተኛታት ዝውክል ኣብ ርእሲ ምዃኑ ንስደተኛታት ዘሳተፈት እውን እያ። እቶም ተዋሳእቲ ሓደ ኤርትራዊ ስደተኛ ዝርከቦም ኮይኖም፣ ንኤርትራዊ ወኪሎም ዝቐረቡ ድማ ብርክት ዝበሉ ኣፍሪቃውያን ስደተኛታት ኣለዉ። እታ ብምጥራዝ ሓደ ስደተኛ ጀሚራ፣ ኤርትራዊ ስደተኛ፣ ክሳብ ዝለዓለ ጸጥታዊ፣ ቁጠባዊ፣ ፖለቲካውን ሰብኣውን ቅልውላውን ሕቶታትን ዘለዓለት ተኸታታሊት ፊልም፣ ዝግባእ መጽናዕትን ዝኣክል ባጀትን ከም ዝሓለፋ ንምርዳእ፣ ነተን ኣብ ሲዳሮት ኤን ብሎከር ተባሂሉ ዝጽዋዕ ኣፕሊኬሽን ዝተጻዕና ፊልምታት ርኢኻ ምርዳእን ምፍላጥን ይከኣል። ንሎሚ ከምቲ ፈለማ እውን ዝገለጽክዎ፣ መቐጸልታ ናይቲ ዝሓለፈ ዓርቢ ዘቕረብኩልኩም፣ ሓደ ካብቶም ኣብታ ፊልም ብሓያል ናይ ምውሳእ ክእለቶም ዝተለለዩን ጽቡቕ ስም ዘትረፉን ኤርትራዊ ሒዘልኩም እየ ቀሪበ ዘለኹ። ንሱ ኣብ ኤርትራ ሓደ ጀነራል ከም ዝነበረ ኮይኑ ዝዋሳእ፣ ንድሕረ ባይታኡ ብዝግባእ ከንጸባርቕ ዝኸኣለ ተዋሳኣይ እዩ። እቲ ፍሉይ ዝገብሮ ድማ፣ ድሕርታ ዝሰርሓ ናይ ፍርቂ ሰዓት ፊልም ናብዛ ዓባይ ተኸታታሊት ኣብ ህዝብን መንግስትን እስራኤል ከቢድ ጽልዋ ትገድፍ ዘላ ፊልም ክምረጽ ምኽኣሉ እዩ። ካልኣይን መወዳእታን ካብዚ ቀጺሉ ክስዕብ እዩ። ሰናይ ምክትታል። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። እቲ ዝጽናዕ ሕጂ ዳርጋ በቃ፣ እታ ሓንቲ ጽብቕቲ ነገር ዘላታ፣ እዋ። እቲ ትወሃቦ፣ ንኣብነት ዕለት 10 ትሰኣላ ስእሊ እዋ። ብውሕድ ቅድሚ 10 እዩ ዝወሃበካ እቲ ጽሑፍ። ቅድሚ 10 መዓልቲ? ቅድሚ 10 መዓልቲ ይወሃበካ። ዘጨናንቕ ነገርሲ ኣይኮነን፣ ብምሉእ እቲ ዛንታ የብሉን። ኣብዚኣ ጽቡቕ፣ ብኸምኡ እዩ ኸኣ፣ እወ፣ ይንገረካ እዩ። ሃንደበት ንዓ እዚኣ ስራሕ ኣይብሉኻን እዮም። ብውሕድ ደንጉዩ ተባሂሉ ሓሙሽተ መዓልቲ፣ እዚ እባ ቀልጢፉ ተባሂሉ ሓሙሽተ መዓልቲ ገለ እዩ ዝወሃበካ። ቅድሚኡ ኣይሰርሑን እዮም። እንተዘየጽኒዕኻ እውን ንስእሊ ድሉው እንተዘይኮይንካ ኩሉ እዩ ዝስረዝ። ጽቡቕ ነገር ዘለዎም ናቶም ሕጋዊ ስራሕ እዩ። ብውልቅኻ ኣይኮነን፣ ግድነት መናጀር ክትገብር ኢኻ ትግደድ። ብካምፓኒ ደረጃ ስለ ዝኾነ፣ ወላ እውን ብውልቅኻ ብዛዕባ ዋጋ፣ ክንደይ እዩ ክፍሊትካ፣ ከመይ ኢኻ ክትሰርሕ፣ ገለ ወላ እውን ኣይትዛረብን ኢኻ። ግድን ኢኻ መናጀር ትቖጽር። መናጀር ቆጺርካ ኢኻ ትሰርሕ ማለት እዩ። ብስኻ እውን ክትዛረብ ዓቕሚ የብልካን። ባዕልኻ ሕጂ ስደተኛ፣ ኤርትራዊ ስደተኛ ክንስኻ ብኸምኡ ዓይነት ኣገባብ ኢኻ ከይድካ? እወ፣ ብኸምኡ እየ መጀመርያ ምስ ተበልኩ፣ ከም ስደተኛ እየ ገለ ኢሎም ኣሎ፣ እቲ ኣሎ እንዲ፣ ያ፣ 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 ዳርጋ ያ። ኣቢሎሞ ነይሮም። ዳርጋ መጀመርያስ ከምዚ ዓፍን ዓይነት ክገብሮ። ብዛዕባ ስደተኛ ታሪኽ እናሰርሑስ፣ ነይራ ክገርመካ፣ ሰሓቕ ዝቐተለትኒ። ከምኡ ከማን ኢሎም ኣስሒቐዮም። ኖ፣ ከምኡ ኣይኮነን፣ እቲ ወረቐትካ ስለ፣ ነቲ ክፍሊት ስለ ሕጂ ንኣብነት ንስኻ ገንዘብ ክትቅበል ከለኻ፣ ካባላ ምሽ ዝበሃል ኣሎ? ያ። ከምኡ ክትህቦም ኣለካ። ሕጂ ሃንደበት እዩ፣ ስር ኢልካ ኦኬ ያለብሎ፣ ሃንደበት እየ ኣብ ምስቶም ፕሮፌሽናላት ተዋሰእቲ ናይዚ ዓዲ ማዕሪኦም ዝሰርሕ ዘለኹ። ሕጂ ማዕሪኦም ክቕበል እንድሕር ኮይነ፣ ናይ ሕጋዊ ወረቐት ከርኢ ኣለኒ። ያ፣ ያ። እወ፣ ናይ ባንኪ ሕሳብ ሕጂ ኣነ ካብ ባንኪ ቀረጽ መታን መንግስቲ ግድን ክፈልጥ ኣለዎ። እወ፣ ብጣዕሚ እዩ እቲ ተኣሽሙ። ሕጂ ምስ ከምኡ ኣጋጣሚ ምስቲ ናይ ዩኒሳር ድነጥፎ ንዐን ተወኪሰን፣ መናጀር ክቆጽር ኣለዎ ኢሎም፣ መናጀር ትቆጺረ፣ መናጀር ባዕላ ንሳ ካብኡ ትወስድ፣ 10 ሚእታዊት ትወስድ፣ ባዕላ እያ ትውድኣልካ። እቲ ክፍሊት ንስኻ ክትህቦ ዝግባኣካ ባዕላ ትህበልካ ማለት እዩ። ኦኬ። ካብቲ ክፍሊት ንዕኦም ትህቦም፣ ልክዕ መናጀር ከምዚኦም ተኣሽሙ ማለት እዩ። ተረዲእካ። ብኸምኡ ተሰማሚዕና፣ ብዛዕባ ናይ ምስራሕ ፍቓድ ወረቐት እውን ካብ መንግስቲ ተዋሂብኒ ከይደ ነቲ ፊልም ኣማኑት ይብሎ ወይ ከዓ እቲ ትሰርሖ ስራሕ ሲ ንኣብነት ኣማኑት ኣብ ጥበብ ትሰርሕ እንድሕር ኮንካ ሓደ ተውህቦ ብኸመይ ኣይደኑ ክገልፆ ኣይክእልን እየ ብትግርኛ። ከምኡ ኣሎ ዝወሃብ ወረቐት ንሱ ምስ ሃብካ መዓት ኮተት እዩ ኮታስ እቲ ስደተኛ ምዃን ኣይተርፍን እዩ። እወ እሱ እቲ ናተይ ነጥቢ ኸማን እዚ ትብሎ ዘለካ ሕልኽላኻት እንዳሃለወ ከሎ ወላ እቲ ዕድል ተረኺቡ ከሎ ንክሰርሕ ሲ እቲ መንግስቲ ፍቓድ ከሊእኒ መጀመርያ መን እዩ እዚ ገለ ኢሎም ኣብቲ ሕጂ ንኣብነት ምክንያቱ ተኸታታሊ ፊልም እዩ፣ ዓብዪ ሸፈነ ዘለዎ መደበር ቴሌቪዥን ናይዚ ዓዲ እዩ። ኣብኡ ኢኻ ከም ድላይትካ ብዛዕባ ናይ ታሪክ ናይ ኤርትራውያን ስደተኛታት ርእሶም ኢኻ ክተሕምሞም። ሕጂ ምስ ከምኡ ኩሉ ፅባሕ ንጎ ዝመፅእ እውን ኣብ ግምት ብምእታው መጀመርያ ከብሉ ሓሲቦም። ድሓር ግን ኣይሓመቑን። እቶም ኣዕሩኽተይ እቶም ኩሎም እውን ናይ ሕጊ ምሁራት ስለ ዝፀንሑ እቶም ትሰርሓሎም ሓጊዞምኒ። እቲ ፍቓድ ክረኽቦ ክኢለ። ግድን መሳኽናሳ ዝበሃል ኣለካ፣ ትፈልጣ ትኾን ኢኻ እዛ መሳኽናሳ እዚኣ። እዛ ግብሪ መንግስቲ እዚኣ ልብና ኣሕቢጣትና። ዳርጋ ንሳ እውን ኣረኻኺቦምለይ። ሕጂ ዳርጋ ፍርቂ እዮም ዝወስዱልካ። ኤንወይ ግን ኮታስ ክንደይ ኮለል ሰሊጡኒ። መወዳእቱ እቲ ስራሕ ክወሃቦ በቂዐ ማለት እዩ። ብዘይካዚ ንባዕሉ ነቲ ስራሕ እውን ብቑዕ ናይ ምዃን ክርክር እውን ነይሩ እዩ ምስቲ ኣብዚ ዘሎ ቤት እስራኤል። ንሶም ዓበይቲ ተዋሰእቲ እዮም፣ ሞዮኦም እዩ ዝሰርሕሉ ሞያ እዩ፣ ዓመታት ብወዮም ዝነብሩ። ንሕና ንጎ ወፊርና ሰዓት 8 ኢና ንምለስ፣ ስራሕ ኢና ንፈልጥ። እዚ ኩሉ ናብዚ ኩሉ ዝወሰደካ ቀዳማይ እቲ ናትካ ተውህቦ እስኻ ከየለለኻዮ ፅናሕካ ናይ ምውሳእ ተውህቦኻ ኣብቲ ሓፃር ፊልም ዘረኣኻዮ ኣወሳስኣ እዩ ዘካትዕ ነገር ኣይኮነን። በቃ ንሱ እዩ እምበር ኣነ ክኢለ ተማሂረ ወይ ኮርስ ገይረ ዝወሰድክዎ ብቕዓት የለን ወይ ክእለት የለን። በቃ ሃንደበት ዕቑር ነይሩ ክኸውን ይኽእል እዩ። በቃ ኣዝዩ ኣድነቕቲ እዮም እዞም ዓዲ። ምእማን ክሳብ ትስእን ኢኻ ትኸውን። ኣታ ከምዚ እንዲ ከምዚ ክንደይ ዓመት ተማሂርካ ክንደይ ዓመት ሰሪሕካ ኣንታ በጃኹም ኢኻ ትብሎም። ድሕሪኡ ኸ ድሕሪ እቲ ቅድሚ እቲ ነዊሕ ፊልም ምጅማርኩም ዝኾነ ስልጠና ሂቦምካ ዶ ዋላስ ብቐጥታ ኢኻ ኣቲኻ? ክገርመካ እቲ ዳይሬክተር ኤይታን ጹር ይብልዎ፣ ናይ ሆሊውድ ፊልምታት ዝሰርሕ እቲ ዳይሬክተር ናይታ ፊልሚ። ካብኡ እዩ ተፀዊዑ እቲ ካራክተር እቲ ስራሕ ተዋሂብዎ። ኣዝዩ ካብቲኦም ቀዳሞት ኣብ እስራኤል ዘለዉ ኤይታን ጹር ይበሃል። ዓበይቲ ፊልምታት ዝሰርሐ ናይዚ ዓዲ ወላ እውን እቲ ዝዓበየ ፊልም ክሳብ ሕጂ መወዳድርቲ ዘይብሉ ፊልምታት ምስ ናይ ኩናት ፊልም ኣሎ ምስ ፍልስጤማውያን ምስ ሙሉአን ዘን ከባቢ ሃገራት ኣዕራብ ዝነበረ ብመልክዕ ፊልም ዘቕሪቡ ክሳብ ሕጂ መወዳድርቲ ዘይብሎም ፊልምታት ዝሰርሐ እዩ እቲ ዳይሬክተር። ኣዝዩ ዓብዪ እዩ። ኣብ ሆሊውድ እውን ብዙሕ ፊልምታት ኣበርኪቱ እዩ፣ ኣብ ድርሰት ማለት እዩ። ካብኡ ጠለብ ረኺቡ ዝሰርሐ እዩ። ኣብዚ እንዳነበረ ከሎስ ኣብኡ ዝተደርሰ ድርሰታት ጠለብ ረኺቡ ብጣዕሚ እዩ ዓብዪ። ንሱ ምስ ረኣየ ንሱ እንተኢልዋ ዘው ፀዲቓ ኣላ ጉዳይ። ንሱ ራይት እንተሂብዋ ወረቐት ካብታ ፊልሚ በቃ እስኻ ጉዳይ ናይ መዓልቲ ተዘይኮይኑ በቃ ብቑዕ ተዋሳኢ ኢኻ ወይ ጉዳይ ናይ ፖርሽን ዘይምፅናዕ ገለ ተዘይኮይኑ ትትዋቦ እምበር በቃ ንሱ እንድሕር ሓንቲ ግዜ ቢሉ ንሱ እንድሕር ኣሚን ኢልካ በቃ። ንሱ ሕጂ ንክንደይ ዝኣክል ርእዩካ? በቃ ሽዓ መዓልቲ ምስ ረኣያ ነታ ሓፃር ፊልሚ ርእይዋ ነይሩ። እታ ዝሃበኒ ንእሽተይ ስራሕ ከዓ በቃ ፅባሕ ንራኸብ ኢሉ ፅሒፉ ሂብኒ። በቃ ንዓ ከዓ ኣፅኒዕኻያ ፅባሕ ምፃእ ኢልኒ። ስቱድዮ ኣላቶም፣ ናብታ ስቱድዮ እዮም ዘእትዉኻ። ካሜራ ኣላ ኣብኣ፣ ንበይንኻ ኢኻ ከምዛ ፀማም ትዛረብ፣ ምስ ሰብ ከማን ኣይትዛረብን ኢኻ። ነቲ ዝተዋህበካ ካራክተር ንበይንኻ ምስታ ካሜራ ኢኻ፣ እቲ ካሜራ ከም ሰብ ምሳኻ ዝዛረብ ዘሎ ጌርካ ኢኻ ትፍተን። በቃ ጠጠው ኣብሎ ጠጠው ኣብሎ ኢልኒ፣ ናብ ግዜና ኣይነጥፍእ ኢልኒ። ክገርመካ ኣታ ምዃን ዋ אתה כבר שחקן יותר מכולם ገለ ኢሉ። ዋ ሕጂ ኣነ እቲ ኣዝዮም ተማኡ ዝነበሩ ተዋሳእቲ ብጣዕሚ ተገሪሞም። ምክንያቱ ንሱ ከምኡ ምባሉ ገለስ ከምዚ ሓደ ዓብዪ ትዕድልቲ ገይሮም ወሲዶሞ በቃ ከድንቑ። ኣነ ግን መን እቲ ደራሳይ ድሓረ ዝፈልጦ ዘለኹ ድሕረ ባይታ ናይቲ ደራሳይ ማዕረ ክንደይ ተኣሽሙ ኣበየናይ ቦታ ኣቲኻ ኣለኻስ ኣይርዳእካን እዩ። ከምዚ ተኣሽሙ ዋዛ እዩ ንዓኻ። ድሓር ምስ ፈለጥ ኣንታ ኣበይ ድያ ኣትየ ፀኒሐ፣ ከመይ ድያ እዮም፣ እንታይ እዮም ተሓጒሶም፣ እንታይ እዮም ዝብሉ ዘለዉ፣ ከመይ ድያ እዚኣ ድርሰት ኩላ ዶ ክነንብባ ቅድም እንዳበልኩ ገዛይ ከይደ። መዓት ጀሚርኩም እታ ፊልም ምስራሕ? እቲያ ፊልሚ 2016 ወርሒ 11 ጀሚርናያ። ሬድዮ ኤረና። ድሕሪኡ ብቐጥታ ድያ እንዳተራእየት ድያ ከይዳ ዋላስ ተሰሪሓ ምስ ተወደአት እያ ናብ ቅድም ተወዲኣ እያ። ቅድም ተወዲኣ ዳርጋ 6 ወርሒ ገይራ፣ 2017 ወርሒ 5 ወርሒ 4 ኣቢላ ከባቢ ተወዲኣ። ገለገለ ተረፋት ነይሩ፣ ማይ ይመፅእ፣ ገለ ተዋሰእቲ ይሓሙ ወይ ሰኣልቲ ምስ ኩሉ ኣሽላሞት ዝበሃል ከ ኣሎ ዝተረፈልካ ትምልኦ። ኮታስ ክሳብ 2017 ወርሒ 6 7 ኣቢላ ወዲኣ። ካብኡ ኣራኻ ዝበሃል ኣሎ ኤዲት ማለት እዩ። ኩሉ ምሉ ከዓ ከም ብሓድሽ ከዓ ድምፂ ዶ ገለ ዶ ገለ ዶ ከዓ ክንድኡ ወሲዳ። ዕለት ክንደያ ጀሚራ? ዕለት 12 ወርሒ 11 ድያ ገለ ጀሚራ 2018 ክሳብ ሕጂ ፀኒሓ ማለት እዩ። ኦኬ፣ ሕጂ ተወዲኣ ንሳስ ካልኣይ ሲዝን ከዓ ሕጂ ማለት እዩ። ካልኣይ ሲዝን ሕጂ፣ ሲዝን 2 ሕጂ ብሕጂ ክስራሕ ማለት እዩ። ኣብዚ ስራሕ እዚ እውን ኣለኻ ትቐፅል ኢኻ ከምዚ ዘለኻዮ? ኣይ ሆፕ እምበር እኳ እወ ከምኡ ኣሎ፣ ግን ገና ውዱእ ነገር የለን። እቲ እስኻ ሒዝካዮ ዝነበርካ ጠባይ እንታይ ይበሃል? እቲ እስኻ ሒዝካዮ ዝነበርካ ጠባይ እንታይ ነይሩ? እንታይ ወኪልካ ነይርካ እስኻ? እዋይ ክገርመካ ሽሻ ሓወይ፣ ናተይ ዝነበረ ጠባይ ጥራይ እንድሕር ኣዕሊለካ ነታ ፊልም መሓዛ እውን ኣዕሊልካ ይውዳእን እዩ። ክኸፍኣካ እዩ፣ ፋሕ ጨንገራሕ ክብለካ እዩ። ሓፈሻዊ እቲያ ፊልሚ ሕፅር ኣቢለ ብዛዕባ ምንታይ እያ ትገልፅ፣ ማዕረ ክንድዚ ተገዳስነት ወይ ተቐባልነት ረኺባ ኦኬ፣ ሕራይ ብኸም ንኸይድ። ልዕሊ ክንደይ እሞ ሚልዮናት ብሚልዮናት ጥራይ ክግመት ዝኽእል እቲ ዝወፀ ወፃኢ ማዕረ ክንድኡ ሲ እንታይ ተባሂሉ እዩ ክትብልሲ ግድነት እዩ፣ ግድነት ኢኻ ከዓ ትሓትት። ሕጂ ሓፈሻዊ ብሕፅር ዝበለ መንገዲ እቲ ፊልሚ ናይታ እቲ ቀንዲ ዕላማ ናይታ ፊልሚ ብዛዕባ መንግስቲ እስራኤል ኣብ ኣተሓሕዛ ስደተኛታት፣ ኣብ ኣተሓሕዛ ናይ ገዛእ ርእሱ ህዝቢ ብሽም ስደተኛታት ሽፋን ጌርካ ቢቢ ዋላ ናይዚ ሃገር መራሒ ዋላ 1000 ግዜ ብህዝቢ ዝድገፍ ይኹን ከምዚ ንቕሓት ዘለዎ ዲክታቶር እዩ ናይዚ ዓዲ። ዳርጋ 10 ገለ ዓመት እዩ ከፊሉ ዘለዉ ኣለዉ እውን እቶም ተቃወምቲ ፓርቲ እውን ኣለውዎም። ኣብ ነፍሲ ወከፍ ሽልጦን ኣሎ እዩ እቲ ምቅዋም። ሕጂ ነቲ ንሱ ከም መናውሒ ዝጥቀመሉ ሜላታት እዩ ዘተግብር። ኦፕን እዩ ብዛ ዓዲ፣ ኣብ ማእኸል ዓድኻ ኢኻ መንግስቲ ፊት ንፊት ከምዛ ትፈልጣ። ከምዚ እንተልካ ክእሰር እየ ክጭፍጨፍ እየ ዝበሃል የለን። ዳርጋ እቲኦም ነታ ፊልም እዚ ባዕሉ እናሃለወ ከሎ እቲ ዝዓበየ ደረጃ ኣብ መንግስቲ ዓብዪ ኢድ ዘለዎ እናሃለወ ከሎ መዊልዋ ነቲ መንግስቲ ርእሱ ዘሕምም ስራሕ እዩ ሰሪሑ። ንዓና ሲ ሓፈሻዊ ኣብዚ ሃገር ወላ እውን ከም መናውሒ ናይቲ ዘለዎ ስልጣን ስልጣን ይጥቀሙልና እዮም። ወይ እውን ብኣና እውን ብዙሕ ረብሓ እናረብሑ ከለዉ እቲ ህዝብን እቲ ስደተኛን ከይፈለጠ ኣብቲ ናቶም ሓይሊ ናይ ምብርታዕ ጥራይ እዮም ዝገብርዎ። እሱ ነይሩ፣ እሱ ነይሩ። እቲ ሰብ ክንዲ ምንታይ ቀልጢፉ የለልዮ ቀልጢፉ ኣየለልዮን ክንዲ ምንታይ ንዕኡ ይገልፆ ተዘይኮይኑ ካብ መጀመርትኡ ንሱ እቲ ስደተኛስ ምክንያት ናይቲ ስልጣን ምክንያት ናይቲ ፖለቲካ ነይሩ እዩ ካብ መጀመርታ ክበሃል ይከኣል እዩ። እቲ ፖይንት ሕጂ ንደልዮ ዘለና እቲ ስኻ ከም ሓደ ኤርትራዊ ገፀ ባህሪ ኣብ ናይ እስራኤል ፊልምታት እስኻ ወኪልካዮ ዝነበርካ ብሕፅር ዝበለ ክትነግረኒ ኢለ እየ። ብሓፈሽኡ ስእሊ ሂብካኒ ኣለኻ። እስኻ ወኪልካዮ ዝነበርካ ካራክተር እንታይ ይመስል ብሕፅር ዝበለ? እወ ኣነ ወኪልዮ ዝነበርኩ ካራክተር ሕጂ ብሕፅር ዝበለ መንገዲ ከመይ ክነግረካ፣ ኣብኣ ክልተ ኤርትራውያን እንዲና ነርና። ከም ኤርትራውያን ኬና ንዋሳእ። እቲ ሓደ እኳ ኮንጎሌስት እዩ፣ እቲ ሜይን ኣክተር ዘሎ ብኣ። ብክልቴና ኣለና፣ ክልተ ከዓ እስራኤላውያን ኣለዉ። ሕጂ ኣርባዕተ ሰባት እዮም እቶም ሜይን ዘለዉ። ብዝኾነ እቲ ወዲ ዳርጋ ትግርኛስ ኣይዛረብን እዩ፣ ግን 2 ወርሒ ሙሉእ ገዛ ተዓፅዩ እዩ ትግርኛ ተማሂሩ። ርእዮ ነይረ፣ ርእዮ ነይረ እቲ ፊልም። ሕጂ ብሕፅር ዝበለ እቲ ቀንዲ ባህርያት ናይቲ ኣነ ተላቢስዮ ዝነበርኩ ሓደ ኣብ ኤርትራ ልክዕ ምስቲ ኣብ ሜዳ ማለት እዩ ኣብ ቅድሚ ናፅነት ምስቲ ናይ ኤርትራ ዘለዎ ስርዓት ከም መሻርክቲ ናቱ ኮይኑ ኣብ ህዝቢ ምጥፋእ ዝነጥፍ ዝነበረ ካራክተር እዩ። ውልቂ መራሒ እዩ። እወ ጀነራል ማለት እዩ። ሓደ ጀነራል ኮይኑስ ባዕሉ ሽም ጀነራል ዝብል ሽም ለጢፉሉ እቲ ዘሎ ስርዓት ነቲ ሰብ በቃ ከም ጀነራል ማዕረግ ሂቡ ኣብ ደም ምጭቃው ጥራይ እዩ ዝለኣኽ ነይሩ እምበር ናይ ጀነራል ብቕዓት የብሉ ወላ ናይ ጀነራል ርእሲ የብሉ። ሓደ ዘይፈልጥ ሰብ እዩ ማለት እዩ። ካብ ሓይልታት ኣውፅእ ኣቢሉ ከምኡ ታሂብዎ ማለት እዩ። ማዕረግ ጀነራል ሸሚምዎ። ብድሕሪኡ እቲ ሰብ እሱ ዘዝለኣኾ ጥራይ እዩ። እቶም ኤርትራውያን ኣብቲ ካብ ሜዳ ኣትሒዙ ክሳብ ናጽነት፣ ክሳብ ድሕሪ ናጽነት ዝተለኣኾ ሰርሕ ነይሩ እቲ ሰብ። ሕጂ እቲ ኣብቲ ፊልሚ ጽቡቕ ነገር ናይ ሕሉፍ ኣነ ዝገብሮ ዝነበርኩ ከይተረፈ እዩ ተሳኢሉ በቲ ካራክተር ማለት እዩ። እዎ ብጣዕሚ እዩ ብዙሕ ባጀት ፈሲስዎ። ካበይ እዮም ዘምጽዎ ንዕኦም እዩ ድምልከት። ሚንታሪ ጌርካ ንስኻ ብግሪን ሹት ጥራይ ኢኻ ትሰርሕ፣ ባዕሎም እዮም ዘቀብልዎ። ኣብኡ እቲ ቅትለት፣ እቲ ገለ፣ እቲ ታንክታት ስቕ ኢልካ ናብ ዘይተደልየ ኩናት ኣልዕል ኣቢልካ ባዕልኻ ከም ትውልዕ ገለ ከምኡታት እዩ። ሓፈሻዊ ግን ኣእማኒ እዩ ከዓ እቲ ፊልም ሓቀይ ኣእማኒ እዩ። ኣእማኒ እዩ። ብኣዝዩ ዝተራቐቐ መሳርሒ እንዲዮም ዝሰርሕዎ። ተረዲእካ። ሓፈሻዊ እቲ ሰብ ድሕሪ ክንደይ እዩ እቲ ጀነራል ዝነበረ ካባይ ኣማን ክብሮም፣ ኣማን ክብሮም እዩ ዝበሃል እቲ ሽም ሂቦሞ ዘለዉ፣ ጠሚቖሞ ዘለዉ። ኣማን ካባይ ይብልዎ ብሓፂር ኣፀዋውዓ። እዎ፣ ንሱ ድሕሪ ግዜ እቲ ዝገብሮ ዘሎ ክርድኦ ምስ ጀመረ፣ ሳክት በቃ ፋስ ናይ ሓደ ሰብ ኮይኑ ከም ዘሎ ምስ ፈለጠ፣ ዝኾነ ክልተ ሰባት ሰለስተ ሰባት ከምኡ ኣብ ፀይቂ መዋፍርቱ ክመኽሮም ጀሚሩ ማለት እዩ። ያኸ ንሕናስ እንታይ ንገብር ኣለና? እዚ መንግስቲ፣ እዚ ስርዓት ልክዕ ኣዝዩ ዝገርመካ፣ እዚ ኩሉ ታሪክ ናትና በቲ በብጫፍ ካበኦም ዝኣርይዎ ማዕረ ክንድዚ ኣገዲስዎም ድሕረ ባይታ ናይ ኤርትራን ድሕረ ባይታ ናይ ኤርትራውን ከምዚ ዓይነት ታሽሙ ይገርመካ እዩ። ሓፈሻዊ ከምኡ እቲ ናተይ ገፀ ባህሪ ምስቶም ዝኣክል መፅናዕቲ ገይሮም ኢልካ ዝተኣመን ኢኻ ንስኻ? እዎ፣ ኣዝዩ ዝኣክል ንሕና ደይ ንፈልጦ መፅናዕቲ ገይሮም እምበር እንታይ ይዛረብ ኣለኻ? ንሕና ኣብኡ ውሽጢ ኣቲና ማዕረ ክንዱ ኣፍልጦ የብልናን። ብጣዕሚ እዮም ንፉዓት። ሕጂ እቲ ካራክተር ብሓፂሩ ምስቶም ንሱ ዕልዋ ክገብሩ ይሓስብ። ብሓፂሩስ ዕልዋ ክገብር ይሓስብ። በቃ ተለኣኻ ኣይኮንካ፣ ቀታል ኣይኮንካ ምንባር ይመሮ እሞ፣ ከላስ ምቕታል ምቕታሉስ ንዑ ቀቲልካ በቃ ኢሉ ከምኡ ይሓስብ እሞ፣ እቲ ዝሓሰቦ ስራሕ ይፈሽል። እቲ ዝሓሰቦ ስራሕ ምስ ፈሸለ፣ ጠዋሊ ናብታ ዝነበራ ቦታ ወታደራት መፂኦም ነቶም ምስኡ ዝነበሩን ገለን ጠዋዕ ብሎ ማለት እዩ። ንዕኡ እውን ኣይገደፍሉን። ሓፈሻዊ ግን ተጣፊኡ ህይወቱ እዩ ዘውፅእ፣ ይሃድም። ሽዑ እዩ ናብ እስራኤል ዝኣቱ ዘሎ። ካብኡ ሃዲሙ እዩ እስራኤል ዝኣቱ ዘሎ። እስራኤል ይኣቱ። ኣብ እስራኤል ኣትዩ ግን ከም ዘይገድፎ ስለ ዝፈልጥ ስም ቀይሩ እዩ፣ ካልእ ስም ቀይሩ፣ ካልእ ድሕረ ባይታ ኣመዝጊቡ እዩ ከም ኖርማል ስደተኛ ኮይኑ ዝነብር። ተረዲእካ። ሕጂ እቲ ኤርትራዊ ሕጂ ክኸልፈካ፣ እቲ ኤርትራዊ ሕጂ ኣብ እስራኤል እንታይ ይገብር? ቀጽለለይ ጽቡቕ። ኣብ እስራኤል ሕጂ እንታይ እዩ ዝገብር? ኣብ እስራኤል ሕጂ ምስ ኣተወ ኣዝዩ ነቲ ህዝቢ ይጸልኦ ማለት እዩ። በቃ ነቲ ህዝቢ ሲ ለውጢ ክገብር ከም ዘይክእል እዩ ዝኣምን። ብዙሓት ነገራት ምስተን ውድባት ዝበሃላ ከም ዝነጥፍ ተመሲሉ ይፍትን እሞ፣ እተን ውድባት ከዓ ሳክት ምባል ምስ ኣበይኦ ካብቲ ሕብረተሰብ ርሒቑ፣ በቃ ንሱ ውልቃዊ ህይወቱ ክገብር ይሓስብ ወይ ውልቃዊ ህይወቱ በቃ ድሓር ኣብዛ ዓዲ ምስ ጀመረ፣ ስራሕ ምስ ጀመረ፣ እቲ ናይዛ ዓዲ ስራሕ ከዓ ኣዝዩ ኣህላኺ ምዃኑ ምስ ረኣየ፣ ምስቲ ዘለዎ ሕሉፍ ተመክሮ ኣብ ሓደ ናይ ከምዚ ፔሻ ዝበሃል ኣሎ፣ እዚ ናይ ማፍያ እዋ፣ ግሩፕ። ግሩፕ ኣብኡ እዩ ዝኣቱ። ሬድዮ ኤረና። እቲ ኤርትራዊ ሕጂ ተረዲእካ፣ ካብዚ እኒአው እቶም ሰባት ከማን ተራእይዎ ጽቡቕ እዩ። እቲ ኤርትራዊ ኮይኑ መጺእ ዘሎ እቲ ወዲ ኮንጎ ዝበልካዮ፣ በቲ ሞይኡ ከም ዝተመርጸ ነጊርካኒ፣ ኤርትራውያን ስለ ዝሰኣኑ ድዮም ንዑ መሪጾሞ ዋላስ ካልእ ምኽንያት ይህሉ ኸውን? ያኸ፣ እቲ ወዲ ተዋሳኣይ እንድዩ፣ ብቑዕ ተዋሳኣይ። ኤርትራውያን ዘይመረጹ እዮም፣ ግን ኤርትራውያን ስለ ዝዋስኡ ኮይኑ ዘይስምዖም ጥራይ፣ ኣብ ከምኡ ዓይነት ደረጃ በጺሖም ክሰርሑ ይኽእሉ እዮም ዝብል ግምት ስለ ዘይነበሮም ጥራይ። ዳርጋ ከም ዝከኣል ግን ዳርጋ ሕጂ ተራእዩ ኣሎ፣ ተጀሚሩ ኣሎ። ብሕጂ ከ ኣይመስለንን። ሽዑ ግን ኣብ ውዱእ ግዜ ስለ ዝረኸቡኒ ንዓይ ከማን እምበር፣ ሂቦሞ እቲ ስራሕ ኣጽኒዕዎ ከሎ እየ እምበር፣ ንዕኡ እውን ክቕይርዎ ዳርጋ ተማቲኦም ነይሮም እዮም፣ ይከኣል ምዃኑ ምስ ፈለጡ። ግን ተዋሂብዎ ወርሒ ሙሉእ ደኺሙሉ፣ ክልተ ወርሒ ሙሉእ ቋንቋ ተማሂሩሉ ስለ ዝጸንሐ እዩ ከቢድዎም። እንታይ ጽልዋ ኣሕዲራ ትብል እታ ፊልሚ ኣብቲ ሕብረተሰብ እስራኤል ወይ ኣብቲ ስደተኛ፣ ኣብ ክልቲኦም? ኦኬ፣ ሕጂ ኣብዚ ናተይ ካራክተር ሕጂ ክልተ ኣንጻር እዩ ክገርመካ ምስቲ ኤርትራዊ። እቲ ሓደ ኤርትራዊ ግን እንታይ ናቱ ካራክተር መስለካ? እሱ ከም ኩሉ ኤርትራዊ እስራኤል ምስ ኣተወ፣ ኣብ እስራኤል ክሰርሕ እናጀመረ ከሎ፣ ምስ ሓፍቱ እዩ ካብ ንሱዳን ኢሉ ምስ ሃደመስ፣ ካብ ከሰላ ተጨዊ ናብ ሲና ዝመጽእ። ሕጂ ምስ ሓፍቱ ተጨዊ መጺኡ፣ ዝኸፍለሎም ስኢኖም ምስ ተጨነቑ፣ ንዕኡ ብናጻ ሰዲዶሞ፣ ንሓፍቱ ግን ኣብኡ ትሪፎማ። ሕጂ ኣብኡ ምስ ኣትረፍዋ፣ ንዕኡ ኣይትተርፍን እያ ገለ ምስ በሎም፣ ንዓኣ ከም ዝቐተልዋ እዮም ናታ ታሽሙ ዘርእይዎ። ንዓ ቀቲልና ኣለና፣ ንዓኻ ክንቀትለካ ኢና፣ ምሕረት ክንገብረልካ ድሕር ኬና ኣቤላ ሓፍተይ ኣይትበል፣ ስቕ ኢልካ እስራኤል እቶ እዮም ዝብልዎ እቶም ራሻይዳ። ከምኡ ኢሉ ኣትዩ ናብ እስራኤል። ድሕሪ ዓመትን ገለን እዮም ደዊሎም ሓፍትኻ ኣብ ሲና ኣላ፣ 40,000 ዶላር ሓውል ዝብልዎ። ተረዲእካ። ሕጂ ኣብዚ እንታይ ኣሎ መስለካ ከተስተውዕለላ ዘለካ? እቶም ራሻይዳ ቀጥታ ሽዑ እዮም ኣብዚ ኣሎ፣ ኣብ ራማት ጋን ዝበሃል ዓዲ ኣሎ፣ ቤት ዘኖት ዝበሃል ከምዚ ናይ እንዳ መንዝራታት፣ ኣብኡ እዮም ዝጨውዮም እዞም ዓዲ። እዞም ዓዲ ከዓ ማዕረ ኮላሊት ከይተረፈ እዮም ዶካተር ብሕቡእ ሲና ከይዶም ካብቶም ከምኡ ዝገብሩ ዝነበሩ ሲ ኣለዉ፣ እስራኤላውያን እውን ኣለዉ። እዞም ዓዲ ባዕሎም ኣፎም መሊኦም ዝዛረብሉ እዮም። ሕጂ ሓደ እስራኤላዊ እዩ ነታ ጓል ዝገዝኣ ካብኡ ካብ ሲና ገዚኡ ኣብ ራማት ጋን እዩ ዓመት ሙሉእ ፓሪስ እዚ ኣመንዝራ ኮይና ክትሰርሕ ዝጥቀመላ ነይሩ። ዘዝመፀ ምስኣ ሓድር ነይሩ ምስታ ጓል። ድሕሪ ዓመትን ገለን እቲኣ ጓል ካብ ስራሕ ወፃኢ ምስ ኮነት ነቶም ዝመፁ ዓማዊል እውን ከተሐጉስ ስለ ዘይከኣለት። ስለ ዘይከኣለት በቃ ክጉሕፍዋ ደልዮም። እንታይ ገደሸና ብጥራያ ንጉሕፋ፣ እወ እንታይ ንግበር? ሓዋ ምሽ ኣሎ ኣብዚ፣ እወ ሓፍቲ ካብ ሲና ኣላ ንበሎ፣ 30,000 ድዩ 40,000 ሓውል ንበሎ፣ ሓፍቲ ንሰደሉ ብሉ። እሳ ግን ኣብ እስራኤል እያ ዘላ፣ ኣብ ቤት እስራኤል ኣብ እንዳ መንዝራታት እያ ተዓፅያ ዘላ። ኣይትፈልጥን እያ ኣበይ ከም ዘላ። ኣብ ገዛ ተዓፅያ ሰብኣይ ኣትዩ ይወፅእ ጥራይ ትፈልጥ ንሳ። መድሃኒት ይህብዋ እዮም፣ ወላ ሓንቲ ኣይትፈልጥን እያ። እዋ ተረዲእካ፣ ተረዲእካ። ሕጂ ከምዚ ዓይነት ሽግራት ከም ዘሎ ኣብቲ ኤርትራውያን ሓፈሻዊ ሽሻሓወይ እቲ ኣብቲ ፊልሚ ባዕልኻ ገምቶ። ናብ ዕሙቕ ዝበለ ከይኣተና ሕጂ ናብቲ ፅልዋ ክንኣቱ ኢና። እቲ ፅልዋ ከመይ ረኺብካዮ ንስኻ ኣብ ኤርትራውያን ኣብ እስራኤላውያን ብሓፈሻ? ሕጂ ኣብዚኣ ክትርዳለይ፣ ብዓይንኻ ክትግምቶ ከለኻ ነፍሲ ወከፍ ፓርቲ ልዕሊ ሰዓት እንድሕር ዝወስድ ኮይኑ ከባቢ 13 ፓርቲ እንድሕር ኮይኑስ ኣዝዩ ታሪክ ምዃኑስ ትስሕቶ የብልኒ። ሓፈሻዊ እውን ኣብቲ ኣሸያይጣ ናይ ምስጓግ ኤርትራውያን፣ ናይቲ ምጥራዝ ዝነበረ ኣፅዋር ኣብ ምቅይያር ዝነበረ ምስ ኡጋንዳ፣ ቀጥታ እቲ ኣፅዋር ናብ ኡጋንዳ ክትሰዶ ስለ ዘይከኣለት ምስ ካልእ ሃገራት ብሳልሳይ ሃገር ጌራ እቲ ኣፅዋር ሰዲዳ። ቀንዲ መፍሸሊ ናይ ምስጓግ ኤርትራውያን ዝነበረ ጠንቂ ንክትሰጉግ ወዲኣ ቃታ ኣብ ኣርባዕተ ነጥቢ በፂሓ እናሃለወት ከላ ፍሹል ዝገበረ መስርሕ መን እዩ? ብዙሕ ፖለቲካዊ ተኣሽሙ እውን ኣሎ ኣብቲ ፊልሚ፣ ኣዝዩ ብዙሕ እዩ። እቲ ፅዋር ኣብ ምልውዋጥ፣ እቲ ገንዘብ ኣብ ምልውዋጥ፣ ሳልሳይ ሃገር ኣብ ምፍርራም ዝነበረ ጉድለታት መን የፍሽሎ ነይሩ? ብኸመይ እንታይ ኣታዊ ስለ ዘለዎም እዮም ስደተኛታት ሰዲዶምስ ገንዘብ ሚልዮናት ከፊሎምስ ኣፅዋር ሂቦምስ እንታይ ንክረብሑ እዮም ዝገልፅ ዓብዪ ፊልሚ እዩ። ሲኽሱኽ እዩ ዘለዎ። በቃ ልክዕ ከምዚ ብሓፂሩስ ገሊፅና ክንውድኦ ይንኽእል ኢና እቲ ፊልሚ። ሓፈሻዊ ግን ኣብ ኤርትራውያን ግን ዓቢ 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 ብፍላይ ኣብ ሾው ምስ በፅሐት ህዝቢ ክሪኣ ምስ ጀመረ ዳርጋ ብዘይ ምግናንሲ ኣብዛ ዓመት ሓድሽ ዓመት ተጀሚረን ዘለዋ ካብተን ዓበይቲ ቴሌቪዥናት ዘቕረባ ተኸታታሊ ፊልሚ ዳርጋ ኣብ ቁፅሪ ሓደ ዘላ ኣብ ፅልዋን ሰዓብትን ምክታልን። ኣብ ዩቱብ ግን ከም ዝወፀት ሪአ ነይረ፣ ከም ዝተደምሰሰት ሪአ ነይረ ኣብ ዩቱብ። እዎ ኣብ ዩቲዩብ ሕጂ ኣብ ዩቲዩብ እንታይ እዩ እሶም የፍቅዱልካ እዮም። እቲ ቴሌቪዥን ፀገም ዝበሃል የለን። ኣብቲ ቴሌቪዥን ምስ ተረኣየት የውርድዋ፣ ይረኣይዋ ሰብ ይብሉ እዮም፣ ኣይከልኡን እዮም። እቲ ናቶም መክሰብ ኣለዎም በቲ ቴሌቪዥን እዩ፣ ኦንላይን እዩ፣ ተኸታታሊ ስለ ዝኾነ። ግን መን እዩ ዘደምስሶ? እትዮም የማናውያን እዮም ዘደምስስዎ ካብቲ ዩቲዩብ። ተረዲአካ፣ ተረዲአካ። ክትፀሉ ምስ ጀመረት ኣብ ህዝቢ ዓቢ እቲ ህዝቢ ንዓና ከም ገፈዕቲ፣ ከም ሰረቕቲ፣ ከም ጨፍለቕቲ፣ ከም ብዙሕ ነገራት እዩ ዝፈልጠና፣ ከም ሕማቕ ነገራት ጥራይ እዩ ዝፈልጠና ነይሩ እቲ ሜድያ። ኣብዛ ፊልም ግን ከም ናይ ብሓቂ ከም ዝተወፃዕና፣ ናይ ብሓቂ ብመንግስትና ወፅዓ ከም ወረደና። ከም ዝወረደና፣ ነቲ ብመንግስትና ወፅዓ ከም ዝወረደና ዘንፀባርቕ ገፀ ባህሪ ከዓ ኣነ እየ ተላቢሰዮ ነይረ በዓል እዩ። እቲ ህዝቢ ሲ ኣነ በታኒ እናሃለኹ ከም ተበታኒ መሲለ ኣብዚ እንታይ ይብሉኻ? ሰላም ኢሎምካ ኮኑ ወይ ረቢሾምካ ኮኑ? ዋይ ገርመካ፣ ሓሽማሊ ዝበሃል ኣሎ ኣብዚ ዓዲ ብሽክለታ ሳለአን ሽው ሽው ኢና ንብል እምበር እትዮም ኤርትራውያን ብዙሕ ኣይኮኑን ገርመካ። ፃዓዱ ግን ኣዝዮም እዮም ኣድነቕቲ፣ ኣዝዮም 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 ሞራልካ ሰማይ ደዕርግ ባህርያት እዩ ዘለዎም። ብንእሽተይ ነገር ተደነቕቲ እዮም። በቃ ብዙሕ ብዙሕ ነገር በቃ כל הכבוד፣ אתה רק שבע שנים בישראל፣ ኣዝዩ ደሐጉሰካ ከም ሰብ ከምኡ ኣብ ከምኡ ዓይነት ኣሽሙ ንነብስኻ ክትረኽባ ከለኻ በቃ ደስ ይብለካ። ግን ስደተኛ ምዃን ኩሉ ግዜ ስደተኛ እዩ። ኣብ ዘይ ዓድኻ ዋላ እንሻላ ዋላ ሰማይ ብጻሕ ኩሉ ግዜ ብሓንቲ ግዜ መሬት ዘውድቐካ ነጥቢ ኣሎ። ደሓን ደሓን፣ እወ እሱ ባህርያዊ እዩ ማለት እንታይ እሞ ይግበር፣ ኩሉ ግዜ ዓድኻ ዓድኻ እዩ። ግን ኣብ ስደትካ ከማን ኣብ ክንዲ ትሕቲ ሰብ ምውዳቕን ንነብስኻ ምድርባይን ከምዚ ዓይነት ንጥፈታት ኣካይድካ ልዕሊ ሰብ ጸብለል ምባል፣ ኣርኣያ ምዃን፣ ኣብነት ምዃን ከማን ዓቢ ነገር ስለ ዝኾነ፣ ምስኣት ኣብ መጨረሻ እንታይ ዘላትኒ ክልተ ነጥብታት። ሙዚቃ ከም ትፈቱ ነጊርካኒ፣ ናይ ሙዚቃ ኣለካ፣ ዝተፈላለየ ኣጋጣሚታት ትፃወቶ፣ ስራሕ እውን ትሰርሕ ኢኻ፣ መዓልታዊ ስራሕካ እውን ኣለካ፣ ኣታዊ ትረኽበሉ ማለት እዩ። ብዘይብኡ በዓል ሓዳር ኢኻ ምስለኒ። እዞም ነገራት እዚኦም ከመይ ይሳኽዑልካ? ዋይ፣ ከም ዝሳኽዑ ኢኻ ትገብር፣ ኣማራፂ የለን። በቃ ክገርመካ ከምቲ በዓል ሓዳር እየ፣ ክልተ ቆልዑ ኣለውኒ። ሙዚቃ እውን ኣዝየ እየ ካብ ብቆልዓይ ዝፈትዎ። ናብራ እውን ሰሪሕካ ኢኻ ክትነብር ትኽእል። ሽሕ ግዜ እሱ ከም ሓደ ገፁ ርእሱ ዝኸኣለ ካልእ መንገዲ እዩ። ሓፈሻዊ በቃ ከቢድ እዩ። በቲ ሓዳር፣ በቲ ሙዚቃ፣ በቲ ናብራ ስራሕ፣ በቲ ግን ከም ዝኸውን ኢኻ ትገብሮ። ብጣዕሚ እውን በዚ ኣጋጣሚ በዓልቲ ቤተይ ኣዝየ የመስግና ማለት እዩ። ንሳ ነቲ ገዛ ነቶም ቆልዑት ሓላፍነት ወሲዳ ክኢላ ትኸይድ ኣላ። ንሕና ከዓ ክንሪኦ ኢና ክሳብ ኣበይ ኢና ክንብል። ኣነ ከዓ በቃ ስራሕ ቢዚ እየ ማለተይ ሲ ከይሰራሕካ ከዓ ክትነብር ኣይትኽእልን ኢኻ ኣብዚ ዓዲ። ኣብዚ ዓዲ ኩላ ብፅፍርኻ ስለ ዝኾነት ግድን ኢኻ ትሰርሕ። እቲ ናይ ሙዚቃ ከዓ ኣብ ትርፊ ግዜ እዩ ማለት እዩ። ንኣብነት ናይ ምሸት ማለት እዩ። እንድሕር ክሳብ 8 ትሰርሕ ኬንካ ካብ ሰዓት 9 ክሳብ ሰዓት 10 ወይ ክሳብ 7 ትሰርሕ እንድሕር ኬንካ ካብ 7 ክሳብ 8፣ መዓልታዊ ስለ ዝኾነ እቲ መድረኽ ናይ እቲ ትሬኒንግ ቦታ ተኻሪና ሰነድ ባንድ ትበሃል ኣላ። ኣብኡ ዳርጋ እቲ ገዛ ናትና ስለ ዝኾነ ተተፈዲስና እቶም ዝጥዕመና ዝጥዕመና መዓልታዊ ትሬኒንግ እንዳገበርና ነናእሽቱ ነገራት ኣብ ዝኾነ ኣጋጣሚታት ከዓ በብቁሩብ ተወዝ ንብል እምበር ኣሎ ወይ ዓብዪ ስራሕ ሰሪሕና ክንብል ኣይንኽእል ኢና። ኣብዚ ዓዲ ምስቲ ናይዚ ዓዲ መነባብሮ ቁሩብ ክትስጉም ኣይትኽእልን ኢኻ። በቃ ኣዝዩ ደረት ዘለዎ በቃ ዓብዪ ታሽሙ እዩ እቲ እወ፣ ብመሰረቱ እቲ መንግስቲ እስራኤል ኮነ ኢሉ ነቲ ናይ ዕድላትን ነቲ ተኽእሎታትን ናይቲ ስደተኛ ስለ ዝዓጽዎ፣ ክንድቲ በቃ ዝነፍዓኻዮ ዘይኮነሲ ክንድቲ ንሱ ንዓኻ ዘፍቅደልካ እዩ ናይ እስራኤል ጉዳይ፣ ናይ እስራኤል ህይወት። እዚስ በቃ ንሱ እዩ። ኣብ ስነ ጥበብ ብፍላይ ኣብ ሙዚቃ ሲ ይነጥፍ ኣለኹ ኢልካ ክትዛረብ ኣይከኣልን እዩ። ሳክት ስምዒተይ የርዊ ኣለኹ፣ ፍቕሪ ስለ ዝፈትዎ በቃ ነቲ ደስታ ናተይ ኢኻ ትብል ትኽእል እምበር ኣብዚ የድምዕ ኣለኹ ክትብል ኣይትኽእልን ኢኻ። ኣዝዩ ይኸቢድ። ኣብ ስደት እሞ ኸዓ ኣብ እስራኤል ኬንካ ኣብ ከምዚ ኣብዚ ብጣዕሚ ክንእዶም ድደሊ በዓል ኣብዚ ዓዲ ከም በዓል ጩራ በዓል ክፍሎም ነዚ ብድሆ እዚ ፅዒሮም ኣብቲ ዝሰርሕዎ ስራሕ ዓብዪ ተኣሽሙ ብምግባሮም ኣዝየ ዘድንቖም። ምኽንያቱ ብነብሰይ ክሪኦ ከለኹስ ከመይ ገይሩ ይሳኽዓሎም እየ ድብል። ኣነ ተመሊሰ እየ ዝሓታ ንነብሰይ ማለት እዩ። በዚ ሓፈሻዊ ዝነበርካዮ ዓዲ እዩ እስራኤል። ያ ያ ያ፣ ሸባሻኒ ኣይተ ሸባሻኒ። ሸባሻኒ ርኢኻ? ሸባሻኒ זה לא קל באמת, זה לא קל כי ቀሊል ኣይኮነን፣ ኣዝዩ ከቢድ። כל השנה בלי הפסקה בלי כלום. በቃ ግን ሓንቲ ነገር ኩሉ ግዜ ኣብ ርእስኻ ክኽእሎ እየ ትብል እንድሕር ኬንካ፣ ኩሉ ነገር ክብድሆ እየ ትብል እንድሕር ኬንካ ኩሉ ይቐልል፣ ትብድሆ ኢኻ። ንቕድሚት ጥራይ ክትጥምት ዘለካ። ብዙ ንስኻ ስደተኛ ምዃንካ ኣብ ዘይዓድኻ ምህላውካ ምዃንካ ፈሊጥካ ነቲ ዘጋጥም ደቀቕቲ ነገራት ክትረግፆ ጥራይ ደለካ፣ ክትነጥሮ ክትዕምጥሮ ጥራይ ደለካ። ኣብኡ እንድሕር ደኣ ኣብቲ ዘጋጠመካ ግዜያዊ ሽግራት እንድሕር ደኣ ትሓስብን ትጨናነቕን ኬንካ ኣብኡ ጥራይ ኢኻ ተሰጢምካ ትነብር። ንዕኡ ክትረግፆ ጥራይ ደለካ። ረረጊፅካ ንዕኡ ዘዝመፀ ሽግር፣ እቲ ሽግር ሽዑ ምስ ረገፅካዮ ምስ ረገፅካዮ ኣብ ልዕሊኡ ኢኻ ትቑየጥ። ድሕር ሽግራት መፂኦም ክረግፁኻ ደሚሮም ግን ኣብ ርእሲ ርእሲ እዩ ሽግር ዝበዝሕ። ዘዝመፀ ሽግር ግን ትረግፆ ዶ? እቲ ሓንቲ ሽግር ትመፅእ ኣብ ልዕሊኣ። ሽዑ እቲ ባዕሉ እቲ ሽግር ኩሉ ምስ ተደርደረ ንስኻ ኣብ ላዕሊ ኢኻ ትኸውን፣ ላዕሊ ኢኻ ትወፅእ። ከምኡ ጥራይ ክትሓስብ ኣለካ እየ ዝብል ከም ሚኪኤለ። ሬድዮ ኤረና። ኣብ መጨረሽታ ክትላበዎ ትደሊ ነገር እንተሎ ወይ ዝኾነ ሕፅር ዝበለ መልእኽቲ እንተለካ ዕድል ክበካ፣ ተዘይኮይኑ ካብ ግዜኻ ከይወስደልካ ካብዚ ንላዕሊ። ሽሻ ሓወይ፣ ኣነ ክብሎ ዝደሊ እኳ ዳርጋ ኢለዮ እየ በብቁሩብ፣ ግን ብፍሉይ ብፍሉይ ክብሎ ዝደሊ መጀመርያ መጀመርያ ኣዝየ ደመስግነካ ከም ነዚ ዕድል እዚ ናተይ ስራሕ ያኢ ሃልይዎስ ንኽብል ነዚ ዕድል እዚ ምቕራብካ ኣዝዩ ደመስግነካ። ሓፈሻዊ ብፍላይ ኣብ እስራኤል ዝነብሩ ኤርትራውያን ኢር ሚክላት ወይ ኣሰይለም ሲቲ ኢሎም ክርእይዋ ይዕድሞም። እዛ ፊልም ኣገዳሲት እያ። ካልእ ኣብ እስራኤል ንነብር ኤርትራውያን ብፍላይ ኣብ ከምዚ ዓይነት ነገራት ናይ ምንጣፍ ባህጊ ወይ ድሌታት ዘለውና ሰባት እንተሊና ነቲ ዕድላት ዋላ እኳ ቀልጢፉ ዝርከብ ተዘይኮነ ግን ክንገብር ከም ንኽእል ከነመስክር ክንክእል ኣለና። እዚ ብዛ ዓዲ ዘሎ ናትና ታሪኽ ክንቅይሮ ክንክእል ኣለና በብእጃምና። ክሳብቲ ግዜና ኣኺሉ ወይ መዓልትና ሰዓትና ኣኺሉ ዓድና ተመሊስና ከም ድሌትና ንነብር ነዚ ዘለና ወይ ነዚ ዘለናዮ ግዜን ነዚ ዘለናዮ ዓድን ግን ከከም ገጹ ናይ ምጽዋር ዓቕሚ ክንምክቶ እላቦ እምበር ቀሊል ዓዲ ከም ዘይኮነ ድሮ ፈሊጥና ኣለና። ሓፈሻዊ ከም ኣሎ ድያ እንታይ እሞ ክብል ሽሻሓወ זה מספיק. מספיק መስለኒ። כן, זה מספיק, זה מספיק. ኣታ ወዲ ኣይንኽእሎን ዲና ከዓ ኮይና እዚ ኢንተርቪው ሲ זה בסדר, זה בסדר, זה בסדר, כי עשית הכל. ተመክሮ እውን ይሓትት እዩ። ኖ ኖ፣ זה בסדר, זה בסדר. ካላስ በቃ ሚኪ ሓው የቐንየለይ። ካልእ ግዜ ናይ ካብ ላቦት ንጥፈታትን ስራሓትን ነቲ ናይ ስደተኛ ናይ 20 ሚእታዊት ናይ ደመወዙ ናይ ገለ ዝምልከት ክነዕልል ክድውለልካ እየ። ንሎሚ ግን ስለቲ ዝሃብካኒ ግዜ ብጣዕሚ የመስግነካ። ካብ ስራሕካ እውን ግዜ ወሲደልካ የቐንየለይ። የቐንየለይ ሽሻ ሓወይ፣ ብጣዕሚ እየ ዘመስግን። Thank you, bye. እዚ ሬድዮ ኤረና። ድምፂ ራድዮ ኤረና እዩ። እዚ ትሕዝቶ በዚ ተዛዚሙ ኣሎ። ዝኸበርኩም ተኸታተልቲ፣ ዝመጽእ ዓርቢ ብኻልእ ትሕዝቶ ክሳብ እንራኸብ ሰሰናዩ እናተመነኹ ዝፋነወኩም ኣዳላውን ኣቕራብን ሽሻይ ገብረሃንስ እየ። هذه إذاعة إرنا. ዝኸበርኩም ሰማዕትና፣ ናይ ሎሚ ሓፈሻዊ መደባትና ንምዝዛም ዳግማይ ዜና እንሆ። ኣብ እስራኤል ዝርከብ ኤርትራዊ ስደተኛ 1 ሚልዮን ሽክል ማለት ባጤራት ሃገር ከም ዝተዓወተ ሓንቲ መደበር ቴሌቪዥን ካብ ቴል ኣቪቭ ገሊጻ። እቲ ስሙ ዘይጠቐሰቶ ኤርትራዊ ኣብቲ ሎተሪ ዝሽየጠሉ ኪዮስክ ሓጎሱ እናገለጸን ምስ ኣብቲ ቦታ ምስ ዝነበሩ ሰባት እናተሰዓዓመን ዘርኢ ቪድዮ እውን ኣቕሪባ። እቲ ብሰሉስ 12 መጋቢት ዝተዓወቶ መጠን ገንዘብ ብዶላር ክሽረፍ እንከሎ ኣስታት ርብዒ ሚልዮን ወይ 250,000 ዶላር እዩ ዝበጽሕ። ነቲ ሎቶሪ ዝሸጠ ወናኒ ኪዮስክ ሚካኤል ጋሊሎቭ፣ እቲ ኤርትራዊ ዝሓኸኾ ሎቶሪ ከም ዝተዓወተ ምስ ረኣየ ክኣምን ኣይከኣለን ኢሉ። ኩልና ኣብቲ ኪዮስክ ዝነበርና ሰባት ተገሪምና ክብል እውን ንዝነበረ ናይ ሓጎስ ኩነታት ገሊጹ። ኣብ እስራኤል መብዛሕትኦም ኤርትራውያን ዝኾኑ ልዕሊ 35,000 ስደተኛታት ሓተትቲ ዑቕባ ከም ዘለዉ ዝፍለጥ ኮይኑ፣ መንግስቲ እስራኤል ካብቲ ሃገር ክወጹ ብዝገብረሎም ዘሎ ጸቕጢ፣ ነፍሲ ወከፍ ስደተኛ ካብ ኣታዊታቱ 20 ሚእታዊት ብግዴታ ተቖሪጹ ኣብ ባንክ ክቕመጥ ከም ዝወሰነ ይፍለጥ። ኣብ ካልእ ዜና፣ ኣብ ቅድድም ጉያ እግሪ እትነጥፍ ናዝሬት ዝተባህለት ኣብ እስራኤል እትቕመጥ ኤርትራዊት ስደተኛ፣ ኣብ ኣዘርባጃን ከተማ ባኩ ኣብ ዝተኻየደ ፌስቲቫል ኦሎምፒክ መንእሰያት ኤውሮጳ ንኮሚቴ ኦሎምፒክ ኤውሮጳ ወኪላ ክትሳተፍ ተረቒሓ። እታ ኣብ ንኡስ ዕድሚኣ ምስ ስድራኣ ብከቢድ ናይ ስደት ጉዕዞ ናብ እስራኤል ዝኣተወት መንእሰይ፣ ኣብ ቴል ኣቪቭ ምስ እትርከብ ክለብ ብምጥርናፍ ኣብ እስራኤል ኣብ ዝካየድ ቅድድም ጉያ እግሪያ ትሳተፍ። ሻምፒዮን ናይ ትሕቲ 16 ዓመት ክትከውን እኳ እንተበቕዐት፣ እስራኤል ኣብ ልዕሊ ስደተኛታት ብእትኽተሎ ፖሊሲ ነታ ሃገር ብምውካል ኣብ ኣህጉራዊ ቅድድማት ክትሳተፍ ዕድል ኣይረኸበትን። እዛ ኤርትራዊት ስደተኛ ኣብ ክረምቲ ኣብ ዝካየድ ፌስቲቫል ኦሎምፒክ መንእሰያት ኤውሮጳ ንምስታፍ ምስ ሃገራዊት ጋንታ እስራኤል ሓቢራ ናብ ከተማ ባኩ ከተምርሕ እኳ እንተኾነት፣ ባንዴራ ኮሚቴ ኦሎምፒክ ኤውሮጳ እናንበልበለት እያ ኣብ ሃገር ኣብ ናይ ምቑራጽን ናይ 2000 ሜትሮን ቅድድም ጉያ እግሪ ክትወዳደር። ሚሳይላትን ከበድቲ ኣጽዋርን ዝዓጠቐት መርከብ ሓይሊ ባሕሪ ቱርኪ መልህቓ ኣብ ፖርት ሱዳን ኣውሪዳ ከም ዝቐነየት ኣገልግሎት ዜና ፈረንሳ ሓቢሩ። እታ ጎይካ ኣዳስ ዝተባህለት ወተሃደራዊት መርከብ ካብ 11 ክሳብ 14 መጋቢት ኣብ ፖርት ሱዳን ዝጸንሓትሉ ምኽንያት መቐጸልታ ናይቲ ኣብ መንጎ ሱዳንን ቱርክን ተጀሚሩ ዘሎ ወተሃደራዊ ምትሕግጋዝ ምዃኑ ኣዛዚ ሓይሊ ባሕሪ ሱዳን ጀነራል ሙሳ ኣህመድ ሙሳ ገሊጹ። ምብጻሕ እዛ ኣማኢት ኣባላት ሓይሊ ባሕሪ ዝጸዓነት መርከብ ሓይሊ ባሕሪ ቱርኪ ብዘይካቲ ዝህልዎ ወተሃደራዊ ዕላማ፣ ካብ ህዝቡ ተቓውሞ ገጢምዎ ንዘሎ ፕሬዚደንት ሱዳን ዑመር ሓሰን ኣልበሽር ዘለዋ ፖለቲካውን ዲፕሎማስያውን ደገፍ ንምግላጹን እዩ። ሱዳንን ቱርክን ኣብ ጸጥታ ቀይሕ ባሕሪ ዘተኮረ ሓባራዊ ስምምዕ ከም ዘለዎም ዝፍለጥ እዩ። ከም ኣካል ናይዚ ድማ ቱርኪ ብፊናንስያዊ ሓገዝ ቀጠር ኣብ ወደብ ስዋኪን ወተሃደራዊ መዓስከር ተቑማ ኣላ። ፕሬዚደንት ሶማል መሓመድ ዓብዱላሂ ፋርማጆ ኣብ ኡጋንዳ ምብጻሕ ኣካይዱ። እቲ ፕሬዚደንት ኣብታ ሃገር ኣብ ዝጸንሓሉ ኣብ ጉዳይ ምስሓብ ዓቃብ ሰላም ሰራዊት ሕብረት ኣፍሪቃ ካብ ሶማል ብዝምልከት ምስ ፕሬዚደንት ኡጋንዳ ዩወሪ ሙሴቪኒ ዘትዩ። ንሱ ብዘይካዚ ኣብታ ሃገር ንዝስልጥኑ ዘለዉ ወተሃደራት መንግስቲ ሶማል በጺሑ። ኣብ ሶማል ተዋፊሩ ዝርከብ ዓቃብ ሰላም ሰራዊት ሕብረት ኣፍሪቃ ክሳብ 2020 ጠቕሊሉ ክስሕብን ብሰራዊት መንግስቲ ሶማል ክትካእን መደብ ተታሒዙሉ ኣሎ። ኣብ ኡጋንዳ ተዋፊሩ ካብ ዝርከብ ልዕሊ 22,000 ዓቃብ ሰላም ሰራዊት ሕብረት ኣፍሪቃ እቲ ሓደ ሲሶ ካብ ኡጋንዳ ዝተዋጽአ ምዃኑ ይፍለጥ። ፕሬዚደንት ፋርማጆ ኣብ ናይ ኡጋንዳ ዑደቱ ኣብ ካምፓላ ኣብ ዝተኻየደ ቁጠባዊ ዋዕላ እውን ተሳቲፉ። ኣብቲ ብ12 መጋቢት ዝተኻየደ ዋዕላ ወከልቲ መንግስታት ኬንያ፣ ሩዋንዳ፣ ግብጺ፣ ደቡብ ኣፍሪቃን ካልኦት ሃገራትን ተረኺቦም። ዝኸበርኩም ተኸታተልትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባት ሬድዮ ኤረና ብቋንቋ ትግርኛ ኣብዚ ተፈጺሙ ኣሎ። እዚ ሬድዮ ኤረና። ድምፂ ራድዮ ኤረና እዩ።